حسابنا خنقبر علينا حزب زمرصو بايتو قلطيفنا خنقبر علينا سلام ز خبركم تخاتاتلتي ميرونسات نلوم دما منالبات قال تسفا زهب وي ون زحقوس زبلكو زينا محبراو قصات فيسبوك سلازرخبكو انا ون ناباخم كبلو ابو خلو دما خابو تبغيسه قرب حساب سلازمصني كزارب دلي معناتيو ازي لومي اب محبراوي ميديا زرخبكو حبريتا وي ون اب قصات فيسبوك تطقعو زراخو حبريتا انتاي زبل مسيلكم كم زعبر استريخم موزلهم إيرتراويت كإلا هزباوت عنا مدهانيت كانسر كان زرخبت برئسة متأمان تقلدز أول منيسترت عنا إيرتراز خونت نرسن كيميستن سنايت تغلاي بشومون تمقابيت كلتشان عسران حموشن أبراديو زارا مدب منسيات كالمت أيق أبتقبرو لزنبرت أوان ناي كانسر مدهانيت رخيبة إلا برئسة متأمان قليز إتز رخبتو مدهانيت أديات ركوبهم أب حموش حمات كانسر تفتينو ملو كم زحاويو تقلدز إذا مدهاني تزي أب معناتو أب رأسي وي كالك كفال أكالات زمت سترا كانسر أب حاطير أوان كم زحقق أفتزا كايدو مرمر كم زرقاقات تحبر إذي بناي لعلى عسرت عامتات مرمر زرخبطو كاب أتكلتي زسرح مدهانيت مني سرت عنا إيرترا آمينلو مسودبت عنا عالم كالراخبة مدب كمزلو أبتي نتمكرو سرحان قعزعان أمريكتا زكايدتو على محتت قليتا سيستر سنايت وسيغا يوهانا نهزب إرترا يوهانا نهزب عالم تبد إذا حبريتازي أما حبراوي قصات فيسبوك زرخبكو حبريتا خوينو أنا دما بزعاز انتا يخبل دلي مسيلكم إذا زرئي كانتايو إرترا هاقرنا بزوح زغونة ناي عقم سب عقور تسقاتات كمزلوه مستغلو زقاط ما زلو بدهوتاتن ورد ديبن دبنا طفاتن كالئن اب قمت اتيخا اوش إيرترا بزح كغبرو زخولو بعقمهم اب استفلالي اوان بصعرهم بزح نجر كغبرو زخولو منسيات كم زلو زوم منسيات زيوم اب تحت قبو محدرا اب تحت قبو باجت زلو منغستي كوينم عيوغو زوم كسرحو انت اتفق يدلهم دما كابزي كنسمعو زصنحنا زبلص أزي أب مرمرن سرحاتن كجور زخولي إيرتراويان كم زلوا إذا إيكا مالتي إيرترا هاجرنا أبز حلفة إسران قالن عمتات بسانكي إتي أب إيرترا زلوا سرعات زتخطلو زي قرعي بوليسي بزح كم زخسرت مستيراد دواباي حدا خافت عبيت خساراتنا إذا هاجر دما من إسي إيرترا إتخجبر زخل إتخسرح زخل إتعاقم زلوا كله دات سدد إتزركابو أوش هاجر كوينو تلخ زبل زلوا زي قادما كم تزقبو أقلبو خير خبه كم تزقبو متوبع خير خبه بوزح عقمي باخينون يباخنا له مالتي حجون نقرا من قدنا اذا حفتنا سيستر سنايت كم توم قدم حجي عبيتي ناي مدحانيت افريت تكالات قدايات زغونو ساينتيست قداي نخي تخون ملا حبرتسب إيرترا عينو اوديو كتاتلا يقبا من البات اذا زبحال زلو زينا قنع زينا انت لا خوينو كمزي اذا منጭ تقيسو زلو امو دما ابراديو زارا زتباهله يلو تقيسو زلو امو دما منيستر طعنا امينلو زبلو زلو تخوينو امو دما منيستر تمرتي طعنا بوقع دحر بزعبا زمغلص يهبو ازي عبا عوت نهزب إيرترا نهزب عالمني اذا عوت ازي خيكلف ግን مطنقق يدلي مخنياتو عبيت افريت مدهانيتات اتوم تفلطو يخم توم زي تفلطوها كل غزي ات مدهانيت كفري بزخ على مطن كل غزي عداغوم ربحوم سلو حزخون نزوم كمزا عينت مدهانيتات زسرحو تمرامرتي يخونو حكايم دوغاتر ابزته فلالي وان قداي كم زغبروهم قداي نخغبروهم ما دحر كم زيبلون ابوزح وانات ابزته فلالي صحفاتن قال انت عزينا لنا مالتي ولاون من البات بصحف ولا تزيت عذبنا خامن كل غزي نستوعل ነገር አሉ ስለምንታይ ይخሳብ ሕጂ ናይዚዮም ከምዚዮም ዓይነት ዓለም ንዝغሉ በጽሓቶ ዘላ ቴክኖሎጂ ንኸም ካንሰርን HIV ኤድስን ካልእን ዝኣመሰሉ ዓበይቲ ቀተልቲ ሕማማት ፈውሲ ክትረክበሎም ዘይካለት እዚ ዓቢ ሕቶይ እቲ ክኸውን ዝኽእል ምኽንያት ብዙሕ እኳ እንተኾነ ሓደ ካብቲ ዝዓበየ ሪዝን ተባሂሉ ዝግለጽ ወይ ዝእመነሉ ግን እቶም ነዚ መድሃኒታት ዝዘፍሩ ትካላት ማልቲ ቢሊዮንስ ወይ ድማ ኣሽሓት ቢሊዮናት ዶላር ዓመታዊ ዝጉሕጥሉ ትካል ስለ ዝኾነ ንኸምዚ ዓይነት መድሃኒታት ንኸይህሉኻ ብዙሕ ስራሕም ዘካይዱ ማለት እዩ ሓደ ካብቲ ዝገብሮ ተግባራት ድማ ነቶም ነዚ መድሃኒት ክሰርሑ ዝኽእሉ ሰባት ኣለሊኻ ምቕንጻል ማለት እዩ ምቕንጻልን ካልእ ዝተፈላለየ ነገራትን ስለዚ ሲስተር ሰናይት
ከምዛ ዓይነት ምድሆ ከየጋጥማ ኣብ ቅድሚ ሓፋሽ ህዝቢ ኤርትራ ክሕልዋ ብሓፂሩ ኩሉ ዓይኒ ዓለም ድማ ናብኣ ንክኸውን ኣቐዲምካ ክሕሰበሉ ዘለዎ ጉዳይ ምዃኑ ኣብ ግምት ከነእትዎ ይግባእ ማለት እዩ ብምቕፃል ድማ ኩሉ ግዜ ንእግረ መንገድና ክንርስዖ ዘይብልና እቲ ናይ መድሃኒታት ትካላት ኣብ ምዕራባዊ ዓለም ብፍላይ ናይ ቁጠባ ዓንዲ ሕቆውን ስለ ዝኾነ ኣብኡ ብዙሓት ሰራሕተኛታት ስለ ዘለዉ ኣብኡ ብኡ ብዙሕ ነገር ስለ ዝግበር ኩሉ ግዜ እዚኦም ናይ ከምዚ ዓይነት ትካላት ፀረ ነዚ መድሃኒት እዚ ዝሰርሕ ኣካል ምዃኖም ክበርህ ይግባእ ማለት እዩ ነዚ ኤርትራ ሃገርና ድማ በዚ መንፅር እዚ ክንሪኦ ዝግባአና ናፍቲ እንደልዮ ዲሞክራሲያውን እንደልዮ ናይ ብሓቂ በሪ ኣማንን እንተበፂሓ ኤርትራ ሃገርና ብዙሕ ክፍሪ ዝኽእል ዓቕምን ብዙሕ ተኣምራት ክትሰርሕ ከም ትኽእልን እዚ ምልክት እዩ እምበኣር ኣብ ቴክኖሎጂ ኣብ ውሽጢ ኤርትራ ኣብዚ ምርኢት ክኸውን ከሎ ዓመታዊ ምርኢት መዓት መንእስያት ቴክኖሎጂያዊ ፍርያት ከቕርቡ ንርኢና እዚ ነገራት እዚ ግን እቲ መንግስቲ ባጀት ሰሊዑ ብግቡእ ኣቓልቦ ሂቡ ስለ ዘየተባብዖ እዚኦም መንእስያት እዚኦም መብዛሕትኡ ግዜ ሕልሞም ቅሂሙ ገሊኦም ንስደት ገሊኦም ድማ ኣብቲ ዓዲ ኣብ ውትድርና ንድፋዕን እዮም ዝጠፍኡ ማለት እዩ ስለዚ ኤርትራ ሃገርና ነዚኦም ከምዚኦም ዓይነት መንእስያት ዝተባብዕሉ መድረኽ ምስ ፈጠረት ናይ ብሓቂ ብቕዕቲ ብዲሞክራሲያዊ ኣገባብ እትምራሕ ህዝባ ብምርጫ ድምፁ ዝህበላ ሃገር ኣብ ትኾነሉ ግዜ ግን ኤርትራ ኣማን ብኣማን ናብ በሪ ኣማን ክትበፅሕ ምዃና ሰብ ክጠራጠር ይብሉ ስለዚ ኢና ድማ ከምዚ ዓይነት ፖቴንሻልን ዓቕምን ስለ ዘለዎ ህዝቢ ኤርትራ ወይ ድማ መንእስያት ኤርትራ ኢና ድማ ኩሉ ግዜ ኣብ ሃገርና ሰላም ክኸውን ሃገርና ክትቀስን ንደሊ ንምንታይ ኣብ ሃገርናን ህዝብናን ኣብ ተኽእሎታት ናይ መንእስያትናን ሙሉእ ርእሰ ምትእምማን ስለ ዘለና ማለት እዩ ስለዚ ህዝቢ ኤርትራ ሎሚ እውን ንከምዚኦም ዓይነት ብሉፃት ቀቢሮም ዘለው ደቁ ናብ ግዳም ወፂኦም ብዝለዓለ ምትብባዕ ናይ መንግስቶም ዝሰርሕሉ ባይታ ንክፍጠር ለይትን ቀትርን ህዝቢ ኤርትራ ብዘለዎ ዓቕሚ ኩሉ ዓቕሙ ኣዋሃይዱ ቃልሱ ክሕይል ይግባእ ማለት እዩ ሓፋሽ ከምዚኦም ዓይነት ውሉዳት ከም ዘለዎ ነገረ መገድና ድማ ጀጋኑ ኣብ ዓውዲ ኩናት ጥራሕ ዘይኮነ ኣብ ዓውዲ ሕክምና ኣብ ዓውዲ ቴክኖሎጂ ኣብ ዓውዲ ምህንድስና ኣብ ዓውዲ ዝተፈላለዩ ዓይነት ዓውድታት ጀጋኑ ከም ዘለዎ ድማ ህዝቢ ኤርትራ ክፈልጥ ይግባእ ማለት እዩ ስለዚ ደጋጊምና ነዚ ናይ ዓወት ብስራት በብወገንኩም ኣፅንዕዎ ኣፃሪዎ ነዚ ዜና ምስ ሰማዕኩሞ ኣነ ከምቲ ዝበልኩኹም ካብ ገጻት ማሕበራዊ ሚድያ ረኺበዮ ዘለኹ እስኹም በብወገንኩም ሓበሬታ ኣክቡ እሞ ነዚ ዓይነት ብስራት እዚ ነዋዓዋዓዮ ነዚ ተስፋ ዝህብ እዚ ድማ ንህዝቢ ኤርትራ ድማ ውሉድካ ከምዚ ገይሮም ኣለዉ ንበሎ ዋላ እኮ ምናልባት ብዙሕ መሰናኽል ዘለዎ ጉዳይ ክኸውን ይኽእል እንተኾነ እቲ ተበግሶ ንባዕሉ ጥራሕ ኣዝዩ ዓብ ተስፋ ዝህብ ንህዝቢ ኤርትራ ድማ ሓቦ ዘስንቕ ተበግሶ ስለ ዝኾነ ዋላ እውን ተዘይተበዝ ምናልባት ተቐባልነት ተዘይረኸበ ብናይ ዓለም ውድብ ጥዕና ዶ ገለመለ ዶ ምክንያቱ ሓደ መድሃኒት ምስ ተሰርሐ ናብ ውድብ ጥዕና ክኸይድ ኣለዎ ብዙሕ ፕሮሰስ ክሓልፍ ኣለዎ እንዲኦም ዝብሎ ሕጂ ኣብኡኻ ኦፍኮርስ መኻልፍ ኮንስፒራሲ ከጋጥም ይኽእል ግን ዓቕምን ፅንዓትን ተወፋይነትን ናይዛ ዶክተርን ናይቲ ከምኡ ዓይነት ተበግሶኣን ግን ንህዝቢ ኤርትራ ተስፋ ዝህብ ደቁ ኣመና ክንደይ ፖቴንሻል ከም ዘለዎም ድማ ዘመላኽት እዩ ማለት እዩ ስለዚ እዛ ኣብ ግምት እቲና ከምዚ ዓይነት ነገር ክርከብ ከሎኻ ንሕና ከዓ ከም ኤርትራውያን ምውዕዋዕ ኣይንሕመቕ ፅቡቅ እዩ ከምዚ ዓይነት ተስፋ ክርከብ ከሎ ነቶም ካልኦት እውን ከምኡ ዓይነት ሓሳብ ክሓስቡ ከም ዝኽእሉ ክገብሮም ስለዝኽእል ክንፀልኦ የብልና ንከምዚ ዓይነት ዜና ኩሉ ግዜ ብሕማቕ ጥራሕ የእዛና ኦኬ ኩሉ ናትና ሕማቕ እንዲ ኮይኑ ዘሎ ኩሉ መከራን ስቃይን እንዲ ኮይኑ ዘሎ ግን ሓደ ግዜ ሕልፍ ክንብል ከምዚ ክረክብ ከለና ኻ ኣብኡ ከለና ነቲ ነገር ምውሳድ ኣይንሕመቕ ማለት እዩ ሆፕፉሊ ተስፋ ይገብር ሚኒስትር ጥዕና ኣብ ዝሓፀረ ግዜ ብዛዕባ እዚ ደጋጊሞም ነዛ ሓፍትና ኢንተርቪው ክገብሩላ ምናልባት እውን እቶም ኣብ ማሕበራዊ ሚድያ ዝነጥፉ ሙሉ መዓልቲ ብዛዕባ ኢትዮጵያ ዶ ብዛዕባ ጅግንነት ዶ ብዛዕባ ገለ ዶ ክነግሩና ዝውዕሉ ዘለዉ ከዓ ነዚ ዜና ዝኸዋዕውን ኣብቲ ናቶም መደባት ኣቕሪቦም ድማ ብዛዕባ እዚ ዝያዳ መብርሂ ክህቡናን ተስፋ ይገብር እዚ ዝበሃል ዘሎ ሓቂ ኮይኑ ብዙሓት በዚ ሕማም እዚ ተለኺፎም ዘለዉ ኤርትራውያን ኣሕዋትና ይኹን ኣብ መላእ ዓለም ዘለዉ ሕሙማት ድማ ነዚ ሕማም እዚ ካብዚ ሕማም እዚ ዝሓዊሉ መድሃኒት እንተደኣ ተረኺቡ ናይ ብሓቂ እዚ ዓወት መላእ ሕብረተሰብ ዓለም እዩ ዓወት ናይ ሙሉእ በዚ ጉዳይ ዝተጠቅዑ ዘሎም ክጥቃዕ ዝኽእልን ዜጋ እዩ ማለት እዩ ስለዚ ዋላ እኳ ዓወት ናይቶም ቢልዮናስ ካብዚ ዝረብሑ ትካላት እንተዘይኮነ ግን ዓወት ናይ መላእ ህዝቢ ዓለም እሞ ነዚ ዓወት እዚ ንፅምብለሉ ናይ ብሓቂ እዚ ነገር እዚ ናብ ኣፕሩቫል ረኺቡ ነዚ ዓወት እዚ ድማ እሞ ንመጀመርያ ግዜ ኣብ ታሪክ ድማ ኣፍሪቃውያን ከምዚ ምሂዞም ክንበሃል ድማ ተስፋ ንገብር
ዋል ኩላትኩም ተስፋ ግበሩ ነዚ ትቃወሙ ወይ ነዚ ትጸልኡ ግን ናትኩም ጉዳይ ሞ ቅሬታ ግበሩልና ይغنيلي ቻው ሕሳብና ክንገብር ኣለና ህዝቢ ዝመርጾ ባይቶ ቀልጢፍና ክንገብር ኣለና